እዙይ ድምፂ ፖሊስ ኤርትራ እዩ። እዙይ ድምፂ ፖሊስ ኤርትራ እዩ። ድምፂ ፖሊስ ኤርትራ بهزباو ركبات بوليس إرترا ووتر سنبت كاب ساعة 10 كساب دمص حفاشن راديو نومان زدقم مدبيو سلام أبحقون كأربان بمخان مدبات دمص بوليس إرترا مكتال اتركبو كبراتن كوران تخاتاتلتنا كميت أنيو مدبكم مدب دمتو بوليس إرترا روحوس كنيات بعلنا تقنات النابلت كم وطرو استفلالية حسوتات زلو مدبات قريبا انهو تفلم الله نلوم أبزينا بوليس نتقنبلنا تقنات قتلة تتعن سناي تقبار زملكت كهون نكالو أمدم مكلخال جبن مرأي استوهادت عري أبتعت زبلار استستدالوه أو رحمي هذا استرعي مقدال جبنات حركات زملكت صحف كقربيو كتسيلون أمدبنا حبريتهم معالتنات النت أبتعت زبلار استدالوه صحف مجزاتي كميلو كمتجمرن كمون مرتن حسا من مجزاتي بتحدى ترجمنات النت بتخلق زجلت صحف كقربيو درفنقت منون أكل مدباتنا يوم فلما قن زينا هنقدم مدبات دمت بوليس إرترا مكتال اتركبو سمعت دمت بوليس إرترا خميك أنهم صومنا وزينا بوليس حزالكم قريبا لخو زينا زقرب لكم حابن يماني مجمراجن بغندنا تبتات خفلم كنيات بعلنات النت بخبز بلا معرقنا قبابن تخايدو ودي أسترخب النبرت نوان وترك سست أبتعت قيداتها زخبركم سمعتنا أرسا زينا سمعت عنكم زرزر يغطل حزب إرترا رأي بعيو أبتحت زبل تيما مبل 27 عامت معالتنات إنتو أمت انباليو تتنبينو أنيو أبقت أرات كتماتات عدتات أبقودناتاتن أبيات سنيماتاتن أدراشاتن كوما وداساتن بدرجة سدرابيتن بولكن بخبز بلا معرقن أقبابن كمستت انبلت كاب كلو كورنعات هاجر استلاخو تبتعوات بوليس حبيروم أبز معالتنات إنتو نمدمقن نمعرقن سفيح متأخبنا هزب زغنيلو وعوعك أنا بزي سخونا حدقان جبنن بتصففن وحسن أقبابيو تتنبيلو علتنات النت كموترو بسلامة تأتان صفنو هاوهو نخكايد هزبي نزا كبرت علتنات النتو زتخفللو خبر واقع كي زنقعه كان بلين عينو سلازحلوان زكانا خنان كمون مس بوليسن كالوت مشارختن بحبار بمخان سلاز سارحن مخان دما اتتابتاب وسوخ قليتهم عثمان سليمانن وزرو عيدا فتون أبت هزباو غايلا زكايدلو تعاك هزب زنابرو قدنا حرنت مسلوك أمينا رخبنا يوم نساتهم نت زنابر هواهون نترى بوليس أم مخبار تأتان عملكيتهم كقلبسن كلو بوليس أب كلو تزرقحهم نعسران 4 ساعات أب أقل قلوت هزب سلستوافرو كأسينان تأمامينان مسلكنا معالتنا تنتنا نستمقرا لنا دحر مبالهم نتوم دخيمنا خيبلو ليتن معالتن هزب أم قلقال استوافرو أخبر تتأتا بحفشا أمسجنهم أبها قرنا زقانونو قابنات يبلنان كنبلن كلنا بأقات أمي ويبعج أسترخ بعوز زيكونا بحقز مراح كبرتاتو زخبر حلفنتو السكم مس بوليس كماينت أبان كوينو سر حزبي سلازلنا ترايو هاقراون هزبان بعلاتنا بدمكتن بقتلة هزان استخصصت منسي بمتحوار هزبن مكتال بوليسن أبتحت غير مدبر بوليس منصرة آتيا تخصصيت تأموا قلباب بمقبر أم منبر جزاء نود 21 معالت ولادا بشمونتو قنبت كلتشن 10 شمونتن ساعة شدشة دحر قطري بشارك عافينا 5 قتلتو اتي مدبر ندمت بوليس أبزل أخو حبريتا قليتو تخصصيت
ከተምስል እና መደበር ጥዕና መንሱራ ብምኻድ ውላይ ደይመይቱኒ ኢላ ከተደናግር እኳ እንተፈተነት ውላዳ ባዕል ዓፊና ከም ዝቐተለቶ ኣብ ዝተኻየደ መስርሕ ምጽራይ ክረጋገጽ ክኢሉ እቲ መደበር ወሲኹ ሰዓቤናት ፍኑ ጾታዊ ርክብ ዘይተደለኻሉን ዘይሓሰብካሉን ጥንስን ሕማምን ከስዕብ ስለ ዝኽእል ክንቁጠብ እንተጋጢሙን ዘየድሊ ኽሳራን ገበንን ከየስዕቡ ምስ ዝምልከቶም ሰብ ሞያ ብምቕራብ ፍታሕ ክንሓትት ከም ዝግባእ መደበር ፖሊስ መንሱራ ኣዘኻኺሩ ናይ መወዳእታ ዜና ፖሊስ ب21 ጉንበት 2018 ሰዓት 8 ድሕሪ ቀትሪ ምናሲ ዓንደ ብርሃን በርሀ ኣድራሻ ኣምባጋለኖ ዝኾነ መራሒ ታክሲ ኣብ ስራሕ ኣብ ዝነበረሉ ዝተረስዐ ንብረት ረኺቡ ብ22 ጉንበት 2018 ናብ ቀዳማይ መደበር ፖሊስ ከም ዘረከቦ ካብቲ መደበር ዝበፅሐና ሓበሬታ ኣረድዩ እቲ ኣብ ቦርሳ ዝነበረ ንብረት ስልማት ወርቅን ብሩርን ከምኡ ድማ 553 ናቕፋ ጥረ ገንዘብ ካልእ ሰነዳትን ከም ዝኾነ ተፈሊጡ ዋና ንብረት ሰናይት ግርመ ገብረ ክርስቶስ ኣድራሻ ቲራበሎ ዝኾነት ብ23 ጉንበት 2018 ቅድሚ ቀትሪ ኣረካቢ ኣብ ዝተረኽበሉ ኣብ ቀዳማይ መደበር ፖሊስ ከም ዝተረከበቶ ካብቲ መደበር ዝበፅሐና ሓበሬታ ኣረድዩ ዋና ንብረት ሰናይት ካብ ታክሲ ውርድ ምስ በልኬ ተረዲእኒ ሽዑ ዝተሰማዓኒ ስምባደ ክገልጹ ይክእልኒ ኩነታተይ ዝተዓዘቡ ሰባት ናብ ማሕበር ታክሲ ኣመልክቲ ኢሎምኒ ኣመልኪተ ጸኒሖም ቴሌፎን ደው ሰሚዕንሎ የቐኒለይ ጥራይ ክብሎ ዝኽእል ክትብል ንድምፂ ፖሊስ ኣብ ዝሃበቱ ሓበሬታ ገሊጻ ዘይናትካ ኣይናትካንዩ ብፍላይ ንሕና ኣብ ኣገልግሎት ህዝቢ እንርከብ ንተገልገልትና እሙናት ክንከውን ዘለና ድሓር ድማ ወዲኦ ጸንሐካ ንብረት ይኹን ገንዘብ ናዋንኡ ናይ ምርካብ ልምዲ ዝጸንሐ ክብርናዩ ስለዚ ናብ መጻእ ወለዶ ክሰጋገር ድማ ግዴተናዩ ዝበለ ኣረካቢ ምናሴ ብወገኑ ልምዲ ሰናይ ተግባር ምስ ካልኦት ሃገራት ክነጻጸርን ከሎ ኣብ ሕብረተሰብ ኤርትራ ዘይገርምን ኣካል ባህልናን ከም ዝኾነ ገሊጹ በዛ ኣጋጣሚ ቀዳማይ መደበር ፖሊስ በብግዚኡ ብርክት ዝበለ ገንዘብን ንብረትን ናብ መደበር ናይ ምርካብ ልምዲ ብፍላይ ብመንእሰያትን ትሕትዕድ መቆልዑን ይስዓብ ምህላው መርኣያ ኽብርታት ናይ ምውራስ ባህሊ ምዃኑ ብምጥቃስ ካብዝን ላዕሊ ክዓብን ክምዕብልን ከም ዝግባእ ኣተሓሳሲቡ زخبركم سمعت دمت بوليس إرترا نزعل استدلو سمناو زينا بوليس أبستود إلو مستروف مربات نقحادكم بوغني سلام أبز حلف ورح ميازيا مز حلف ورح كنت أتصرن كلو أما دبرات كابز قربو طرعانات جبنات بعشر شعات ميتايت كقولون كلو أب حرقات دما بعشر ميتايت كم زنكيو ورحوت أبز بوليس إرترا يقلت إذا دما سلوت عار بوليس هزبن مشارغة أكلات المغانو رديو نزز قلت مرأي استوى هذا تعري أب تحت زبل رأسي بتمسجن تكو استدلو تحوف أما دمك الخلجبن كقربلنايو نكتاتل أنت يا حزبي وحزبي عبيد كم حرلكا وحزبي تشعت زتوهاد تعري سال عيني خايدفن وحزبي يسبح بجاخا وحزبي أب علم بحق زي كياد عماتن غحيلان يخون تنقاق زي قدلو أكايدا زي بلو فتسم حبرة السب سلازيالو أبزخد كاخيد زقبر كاون قبر نقبنن حدقان حقيقا خابقات مريت متفاهم أتقاميو يخون مبار أقدم كان مكل غالوم زحقز سقمتتات بموساد مالت عينت يخون بزحز اللو مو وخل سلطانان مسالت ينزونن حيل بوليس بموفار كمون غوسغيسكا حزب ترؤو ام مكلخال جبنن حدغان بزغبا فريطون نقيحون اجامو خمزل علب مغبار كتوحدو يكاليو رحو كيكدنا اب هاجرنا ابزاز حلفت ورحي زقربو طرعنات جبن بدمر 399 كوينوم مستاقر مياز نبرت ورحي كنصاصرن كلو ب17 ميتاويت مغدالو نايز زبحال زلو چوبوت ابنتيو هو حزبي دحنات نفسون نبراتون وحس خون نسو مس بوليس ماين صبان كوينو انصار جبرت كاي مزق على ستراي مخانو تگنزيبو
ኣብ ምክልኻል ገበንን ሓደጋን ዕዙዝ ተሳትፎ ስለ ዘርአየ ኣብዛ ተሰናቢትናያ ዘለና ወርሒ ካብታ ቅድሚያ ዝነበረት ገበን ኣብ ህይወት ሰብ ብ23 ሚታዊት ግብረ ስጋዊ ገበናት ብ6 ሚታዊት ብልሽውናን ትምየናን ብ44 ሚታዊት ገበን ኣብ ንብረትን ሃብትን ድማ ብ16 ሚታዊት ጎዲሉ ኣሎ ኣብቶም ካልኦት ዓይነታት ገበን እውን ከምኡ እዚ ሳላውሁድ ጻዕሪ ህዝብን ፖሊጋታት ድማ ንምጻእ ኣብ ዝሓለፈ ወርሒ ዘጋጠሙ ምጥሓስ ምልክታትን ሕግታትን ትራፊክ ዝጠንቆም ሓደጋታት 302 እዮም ነይሮም ካብታ ናይ ቅድሚያ ወርሒ ብ10 ሚታዊት ጎዲሎም እዚ እውን ኣነኣይስካ ዘይጥመት ዓወት ኣብ ድሕነት ይኹን እምበር ኣብ ልዕሊ ህይወት ሰብ ኣውሪድዎ ዘሎ ጉዳትስ ምስ ናይ ዝሓለፈ ዝዳረግ እዩ ኣብዛ ንዛረበላ ዘለና ወርሒ ብትራፊካዊ ሓደጋ ናይ ዝሞቱ ሰባት ብዝሒ 4 እዩ ከቢድን ቀሊልን መሃሰይቲ ዝወረዶም ከዓ 111 ኣብታ ቅድሚያ ዝነበረት ወርሒ ከምኡ ህይወቶም ዝሰኣኑ 4 ክኾኑ ከለዉ ዝቆሰሉ 156 ነይሮም በዚ ኢልካ በቲ ሞትን ዕንወትን ኣይተረፈን እቲ ምኽንያት ድማ ካልእ ዘይኮነስ ከም ልሙድ ንሕጊ ትራፊክ ተማእዚዝካ ምኻድ ንድሕነትካ ምዃኑ ምዝንጋዒ ነይሩ ብሰንኪ ዘይምጥንቃቕ ኣብ ነብስኻን ካልእን ንዝስዕብ ናይ ህይወትን ንብረትን ክሳራ ረሲዕካ ምስ ፖሊስ ምባእስ እውን ይርአ እዩ ፖሊስ ትራፊክ ካብ መቕፃዕ ሓሊፉ እንታይ ዶ ይገብር ትራፊክ ገንዘብ እዩ ዝደሊ ገንዘብካ ይኽፈል ዝብል ልቦና ዝጎደሎን ሓፂርን ኣተሓሳስባ ዘንቀሎም ሓደጋታት ድማ ነይሮም እዮም ብሓፂሩ እቶም እናፈለጥካን ሸለሊልካን ዝፍጸሙ ጉድለታት እዮም ሞትን ዕንወትን ዝዕድሙ ዘለዉ ንኣብነት ኣልኮላዊ መስተ ሰቲኻ ደኺምካ ወይ ባዕጊካ ከለኻ ወይ እውን ብሞባይል ምስ ሰብ እናዕለልካ መኪና ምምራሕ የማንካ ዘይመሓዝ ንኣጋርን እንስሳን ቀዳምነት ዘይመሃብ ከየሰውዓልካ ንድሕሪት ምምላስን ምብጋስን እንታይ ከም ዝኸትል ዘይፈልጥ መራሕ መኪና ኣሎ ድዩ ማዕጾ ብግቡእ ዘይምዕጻው ወይ እውን ዘይምኽፋት ታኮ ይኹን ፍሬኖ ዘይምግባር ዝህውኽ ዘይብልካ ከም ዕቡድ ሙግያይ ወይ ጠገለ ዘይብሉ ነሃርን ኣሎ ክበሃል እውን ዝከኣል ኣይኮነን መርሐ መኪና ኮይንካ ጥዕና መኪናኻ ዘይምሕላው ውዒሉ ሓዲሩ ምሕንጋድ ፍሬኖ ምትኳስ ጎማ ምብልሻው ሴርሶን ካልእን ክወልድ ምዃኑ እዚ ብግደኡ ሰብ ምርጋጽ ምግጫው ምጽዳፍን ከኸትል ዝኽእል ምዃኑ ክስቆረካ ኣለዎ እዚ ክበሃል ከሎ ኣብ ኣጋር እውን ጌጋ የለን ማለት ኣይኮነን ጽርግያ ንኣጋር ዘይኮነ ንተሽከርከርቲ ከም ዝተሰርሐ ዘኪርካ ዘይምእላይ ወይ ማርሻ ቤድኻ ሒዝካ ዘይምኻድ ኣብ ማእከል ጽርግያ ደው ኢልካ ምዕላልን በቲ ሕንጹጽ ወይ ዜብራ ላይን እሞ የማንካ ጸጋምካ ርኢኻ ዘይምስጋርን ንኣጋር ንሓደጋ ካብ ዘቃልዑ ዘለዉ ጉድለታት እቶም ቀንዲ እዮም ስለዚ ኣጋር እውን ሕግታት ትራፊክ ንዓኣቶምን ዝምልከቶም ጥራይ ዘይኮነ ንድሕነቶም ምዃኑ ብዘይምርሳዕ ከሰውዕሉሉን ከኽብርዎን ይግባእ ንምጥቕላል ከምቲ ኣብ መእተዊ ዝተገልጸ ብዝሒ ሓደጋታትን ገበናትን ኣብዛ ዝሓለፈት ወርሒ ካብቲ ቅድሚኡ ዝነበረ ምጉዳሉ ምርኣያ ዝተዋሃደ ጻዕሪ ህዝብን ፖሊስን እዩ ዘነይት ኣይኹን እምበር ዘይሕጉስ እውን ኣይኮነን እንተኾነ በዚ ተረኺቡ ዘሎ ንእሻዓወት ዕግበት ተሰሚዕና ክንዛነ ዘይኮነ ተመክሮና ገምጊምና ብልጫታትና ብምዕቃብ ንድኽመታትና ከዓ ብምፍዋስ ንሓደጋን ገበንን ናብ ዝተሓተ ደረጃ ንምውራዶም ዝያዳ ክንውፈ ጻዕርናን ምትሕብባርናን ድማ ክንዕቢ ይግባእ نخس كم قدمك نخس تعر نستخنت سفت مازس عقبري دخمت دراخ عزيز ونقدمي تتصوعي بخرني خاب عتو جزا مانا يلين وبو خنزا تدكسكا استدحيخا وانا اخاك نسافيخا يوسنتنا بدست تتسقى راخت بتعري تعدك واقع
من قد يسند زبل سن نخس ويا زحل وقت نقحيت التاقس بس أنا يكون الحدث فد أمرها نديت تتعمقها بس أنا يكون النوري فد أحيلي تغنت تتالي عرفنا بالكا نقلنا ودليا عم اشكر برك عنزا على نادي نخس كم قدمك نخس سعر مستخنت سيف تمازس نخس نبرخ متاقي عب قبري دخمت درخ عسس ونقدامي تتسوعي دفرني خاب عتو جزا مانا يلي وقو خنزا انت دكسكا أستدفيخا وانا أخا نسافوكا سنخا نخيسكا يتكايا سمكي تربرب تصدق انت بزحي ويتو اي موتني وانك عالسرحي سيني الكاي تمارر وفاد انا دير بتكبر نخبار كأمدر سيني الكان مسعن اتكايت العللا بسرح عقلا حسب ذلا عرفنا بالكا نخلا ودليا عم اشكر ربك انسى الله ناديا مدى يبروا معرض صدفتاتا رايكي تسمعا تحرني خافتها او وشتي يلنيو اتي على زلا راينا حلقك نصممك قالو نخس نبورخ متائي كل خان كل كانيو ناتدقا جمي بركها عتفكا هالي اتاي تفرمي تعر نتيجيني ما عري صبح خدراتك عم غابر سقني كمونا يتحسفو عبقى السجغنت قلت من مقركا صارت كي ألمالو كي كتلكان كله نجزي ورحلو مديا يولوا معرض صفتاتا أوشتي يلنيو دي الله زلان راينا خالقك صممك قالو نخس نبورخ متائي كل خان كل كانيو ناتدقا جمي بركها عتفكا هالي اتاي تفرمي تعر نتيجيني ما عري صبح خدراتك عم غابر سقني كمونا يتحسفو عبقى السجغنت بالحان زبلعا نفسي تحنكا دحدح مدى السخا يغنيت حنكا ترجم بارنت اتي بؤو زحلفه يزፈልጦ ترجمن مقارت الناጽነት ድማ ከቢድ መስዋዕት ከፊልካ ምስ ረኸብካዩ ርዝነቱ ዝኹላዕ ንሎሚ ኣብ መደብና ሓበሬታኹም ክብደትን ምረትን መግዛእቲ በቲ ሓደ ሃገርና ኤርትራ ዘሕለፈቶ መሪር ናይ መግዛእትን ናይ ቃልሲ ኣንጻር ባርነትን ድማ በቲ ካልእ ዝገልጽ ትሕዝቶ ዘለዎ ኣብ ትሕቲ መዓልቲ ናጽነት ዝብል ኣርእስቲ ሙሴ ኪዳን ዘዳለወ ጽሑፍ ክቐርበልናዩ
መዓልቲ ናጽነት መብዛሕትአን ሃገራት ዓለምና ከምዚ ሎሚ ልኡላውነተን ከየውሓሳን ናተይ ዝብልኦ ኣብ ገዛእ ነፍሰን ዝተማእከለ መምሕዳራዊ ስርዓት ከይሰርዓን ከለዋ ገለን ሓያላት ኮይነን ሃገረን ገዲፈን ሃገርን ዓንተራት ርእሰን ኣድኒነን ኢደን ዝህባ ሃገራት ብዙሓት እየን ነይረን ታሪኽ ከም ዝሕብሮ ወዲ ሰብ ካብቲ ናይ ሃድን ሓበራዊ ናብራ ወፂኡ ናብ ሕርሻዊ ንጥፈታት ኣብ ዝተሰጋገረሉ ግዜ ሰባት ዕለታዊ እንጌሮኦም ንምምእራር ኣብ ትሕትቶም ናይ ሽዑር ርብሕ ዝበሉ ሓረስቶት ይሰርሑን ዝበዝሕ ፍርያቶም ድማ ካብ ንኸብዶም ነቶም ኣስራሕቶም ክህቡ ይግደዱን ከም ዝነበሩ ይሕበር ካብዚ ግዜ ዝኣትሒዙ ደቂ ሰባት ኣስራሕትን ሰራሕተኛታትን ተባሂሎም ክፈላለዩ ምስ ጀመሩ መስፍናዊ ስርዓት እግሪ ኣብ ዝተኸለሉ እዋን መግዛእቲ ብዕሊ ኣብ ልዕሊ ሰባት ከም ዝጀመረ እውን ብዙሓት ሊቃውንቲ ይሰማምዕሉ ከምዚ ኢሉ እናቐጸለ ኣብ 15 ክፍለ ዘመን ሃገራት ኤውሮጳ ግዝኣተን ኣብ ካልኦት ሃገራት ከስፋሕፍሓ ኣብ ዝጀመራሉን ሃፀይነት ኣብ ዝነገሰሉን ግዜ ኸኣ ብፍላይ መግዛእትን ጭቆናን ሓያላን ሃገራት ኣብ ልዕሊ ኣህዛብ ጉህድ ኮነ ከም ሳዕቤኑ እቶም ኣብቲ ግዜቲ ግዳያት ዘን ሕሱማት ገዛእቲ ሃገራት ዝነበሩ ኣህዛብ ውልቃዊ ናጽነቶም ተገፊፉ ከም ሰብ ዘይኮነስ ከም እንስሳታት ተቖጺሮም ክምቁሑን ክቕተሉን ካብኡ ሓሊፉን ንባርነት ይሽየጡ ከም ዝነበሩ ይዝንቶ ካብ መጀመርያ 18 ክሳብ 19 ክፍለ ዘመን ኢንዱስትርያዊ ምዕባለታትን ንግዳዊ ሽርክነታትን እናዕበየ ኣብ ዝመጸሉ እውን ወራርን ጭቆናን ሃገራት ኣብ ልዕሊ ካልኦት ብኡ መጠን ዓብዪ እዩ መግዛእቲ ትብል ቃል ኣብ ዓለምና ዓብዪ ታሪኽ እዩ ዘለዋ ምኽንያቱ ዳርጋ ኣብ ዝበዝሐ ክፋል ዓለምና ዝነበረን ኣብ ልዕሊ ዝተፈላለዩ ብሄራት ቀቢላታት ሃይማኖታት ሃገር ወዘተ ዘለዎም ኣህዛብ ዘይሃስስ ስምብራት ዝገደፈን ስለ ዝኾነ መግዛእቲ ኣብ ታሪኽ ደቂ ሰብ ዝፈጠሮ ኽነት ስቅያት ሞት መሃይምነት ወይ ድንቁርና ስደት ኩናት ሕሰምን ሻቕሎትን ካልእ የለን ኣብ ዓለምና መግዛእቲ ዝጠንቁ ሚልዮናት ሰባት ሃሪቖምን ተባታቲኖምን እዮም ካልኦት እውን ሰንኪሎምን ኣብ ኣእምሮኦም ዘይሃስስ ስምብራት ገዲፎምን እዮም ህይወት ኣሽሓት እውን ብሰንኩ ኣብ ዝሰዓበ ኩናት ሃሊቑ እዩ ቃልሲ ኣንጻር መግዛእቲ ካብ ቀደም ኣትሒዙ ዝነበረ እዩ ሓለንጊ መግዛእቲ ዝመረሮም ኣህዛብ ጭማራን ኩናትን ከይተረፈን እናተጠቕሙ ንናጽነቶም ክብርቲ ህይወቶም በጆም እዮም ታሪኽ እንተዳሪእና ኣሜሪካውያን ካብቶም ቀዳሞት ምእንቲ ሓርነቶም ኣንጻር ሃፀያውያን ገዛእቲ ዝገጠሙ እሞ ዝተዓወቱ ኣህዛብ ተባሂሎም ብኣብነት ከም ዝጥቀሱ ይሕበር ቀጺሎም እውን ህዝብታት እንግሊዝ ፈረንሳ ሩስያን ቻይናን ህዝባዊ ቃልሲ ኣለዓዒሎም ኣብ ልዕለቶም ናይ ሽዑ ሃብታማት ነገስታቶም ዓወት ረኺቦም እዮም ኣብ ኣህጉርና ኣፍሪቃ እውን እንተኾነ ድሕሪ 1950ታት ኣብ ዝነበረ እዋን መብዛሕትአን እተን ኣብ ትሕቲ መግዛእቲ ዝተፈላለያ ሃገራት ኤውሮጳ ዝነበራ ሃገራት ገለን ብሓይለን ተቓሊሰን ገለን ከኣ ብፍቓድተን ገዛእተን ሃገራት ናጽነተን ረኺበን እየን ኣብ ሃገራት ኤስያ እውን ከምኡ ሃገርና ኤርትራ እውን ከም ካልኦት ሃገራት ካብ ሓለንጊ መግዛእቲ ኣየምለጠትን እኳ ደኣ ንኣሳት 400 መርርቲ ዓመታት ብዝተፈላለያ ሃገራት መሬታ ተወሪሩን ህዝባ ተጨፍሊቑን እዩ መሬታ እምበር ህዝባ የድልየናን እዩ እናተባህለ መንእስያታ ንዕስክርና እናተወስዱ ብኣሊፍ ጠፊኦም ኣዴታት ኣቦታት ተኣሲሮምን ተገፊዖምን ኣዳራሻት ብሓዊ ተሃሚኹን ስድራ ቤታት እውን ፋሕፋሕ ኢለን እየን ሰርዚ ድማ ህዝቢ ኤርትራ ኣብ ታሪኹ ብረት ኣፍሲሱን ሃገሩ ካብ ገዛእቲ ሓራጊሩ እዩ ከም ውፅኢቱ ድማ እንሆ ን27 ዓመታት ናጽነቱ ከሰማቕር በቂዑ ዝኾነ ኮይኑ ኣብዚ ሕጂ እዋን መግዛእቲ ኣሎ ኢልና ሓሲብና ዶ ንፈልጥ ኣብ ዓለምና ክሳብ ሕጂ ናይ ገዛእ ርእሰን ዝኾነ ነፃ መንግስቲ ዘይብለን ወይ ኣብ ትሕቲ ምምሕዳር ካልኦት ሃገራት ኣለዋ እንተንበሃልከ እንታይ ምብልና ስሙን ኣገባባቱን ቀይሩ ዳ እምበር ኣለዋወ ገለ ሓያላት ሃገራት ዓለምና እተን ዝበዝሓ ገዛእትተን ሃገራት ዝነበራ ምዃነን እዩ ነተን ሃገራት ስማዊ ናጽነት ብምሃብ
ብኢደ ዙር ከም ዘመሓደረን ኣብ ዝተፈላለዩ ኣጋጣሚታት ይሕበር እዩ መብዛሕትኡ እዋን ድማ ኣብ ቁጠባዊ ወተሃደራዊ ብዓብዩ ኸዓ ፖለቲካዊ መስርሕቲ ሃገር ዓብዪ ጽልዋ ከም ዘለወን ይንገር ካብተን 7 ኣህጉር ሓንቲ ዝኾነት ኣውስትራልያ ከም ኣብነት እንተዳወሲድና ክሳብ ለይቲ ሎሚ ናይ ባዕላ ርእሰ ውሳነ ዘይብላ ኣብ ትሕቲ እንግሊዝ ከም እትመሓደር እዩ ዝግለጽ ከምኡውን እኩባት ደሴታት ፊጂን ግሪንላንድን ኣብ ትሕቲ ፈረንሳን ደኒማርክን ከም ዝርከባ እዩ ዝግለጽ ዮሃና አንታ መግዛእቲ ክትብርቆ ሚሳኤል መዳፍዕ ሕሮርማ ጻምዕ ከይበለካ ቅጭጭ ንዓርሞሽሽ ሓይሎም ኣቢልካ ዓረምረም ታሪኽ ቅያ ሓበን ዝጽሓፍካ ብደም ይካሎ ሓቦኛ በኣኸያ ጅግና መሬት ኣማን ኮይና እሞታ ዮሃና ዮሃናውን ጎንበል ናይ ኣያኻ መትከል ብመንሕራይ ዝመከትካ ዋርሳይ ንዳንኬራ ኣዋይ ዝቐየርካ ዋይ ተባዕ ውላድ ኤረ ኣሪኻዮም ስረ ሰኪሖም የመእረ ኮይኖም ውን ከም ገለ ዮሃና ውነቲ ሓራን ህዝቢ ደቁ ኣትቢዑ መሪቑ ሂቡ ወርቂ ጨርቁ ሰውራ ኣማሚቑ ዘሎ ነዚ ኣብቂዑ ድማ ልዕሊ ኩሉ ቶም ንኽንህሉ ህይወት ዝኸፈሉ ሰማዕታት ይኸበሩ ሞጎስ ንዓኣቶም ወትሩ ይዘከሩ ክቡራትን ክቡራን ተኸታተልትና ንሎም ዝበልናዮም መደባት እዞም ክትከታተልዎም ጽናሕኩም እዮም ነይሮም ምሳኹም ጸናሕና ዳለውትን ዓረብትን ድራዮ ተኽለ አንዋር ተመስገንትኩ ኤርምያስ አስፋሃ ተስፊት ገብረ ሚካኤል ሙሴ ኪዳነ አቤል አብርሃም ሰናይ ተኬ ምስ አዋሃዲት መደብን ቴክኒሻንን ሓበን የማነ ብምዃንና ሰላም ቀነ ليتن فيصل خيو يا بارما مركزو سلام كسفن في قطافو واحد صادر الهسبي نغنيتو نخبرنا يا بوليس نلاوينا يا بوليس نحنتنا يا بوليس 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 نخبرنا يا بوليس نلاوينا يا بوليس نحنتنا بوليس نلاوينا يا بوليس نحنتنا يا بوليس بوليس بوليس